ልቢ ፈቃር ሓጻር ልቦወለድ ዛንታ ደራሲ ሓይላባ ስፋው ኣብ ሰዓታት ናይ ምሸት ቶማስ ንርሕስትን ኣብ ሓደ ደስ ዘብል መዘናጋዕ ማእከል ይዕልሉ ነበሩ። ኣዝዮም ዝፋተው ፍቁራት እዮም። መዓልታዊ ከይተራኸቡ ኣይውዕሉን። እንተ ዘይተረኣዮም ሕድሕዳዊ ናፍቖት እዩ ዘሰንፎም። እንተወሓደ ንጉሆን ምሸትን ክደዋወሉ ኣለዎም። ብፍላይ ቶማስ ብቴሌፎን ይኹን ብኣካል ኣብ ዝራኸቡሉ ግዜ ኣድናቖት ይገልጸላዩ። ኣነ ብዘይ በኣኽስ እንታይ ምኾንኩ? ንስኽ እኮ ኩሉ ነገርከ ፍቕሪ እዩ። ስቕታኺ፣ ፍሽኽታኺ፣ ሓልዮትኪ፣ ርህራሄኺ፣ ኣባይ ዘለኪ ናይ ኣደ ዓይነት ሻቕሎትን ክንክንን ምቁራትን ውሑዳትን ፍቕራዊ ኣገላልጻኺ፣ ዓቕልኺ ብናይ ውሑዳት ሰዓታት ምፍልላይና ክትናፈቕ ምኽኣልኪ ልዑል ኩሉ ኸዓ እምንቲ ምዃንኪ ንዓይ ኣገዳሲ ነገር እዩ። እዚ ኩሉ ተዋህሊሉ ንውሽጠይ ምልእ እዩ ዘብሎ ብዝኾነ ንዓኺ ክረክብ ምኽኣለይ ኣታቶሚ ኣነ ንዓኻ እንተ ዘይረክብ እምበር ፍቕሪ ከየስተማቖርኩ ህይወት መብቃዕት ናይ ፍቕሪ ኣምላኽ ክጥዕም ዘረብኡ ከየወድአት ኩልፍ ኣቢላ ንሳውን ኣሕፂራ ዝመስላ ገለጸት። ብድሕርዚ ናብ ቀጥታዊ ዝርርብ ኣተወት። ቶሚናተይ ንፍቕሪ ገሊጽካ ክትክእሎ ኣነ ከምዚ ኸማኻ ዘይምዃነይ ኣዝየ ዝሓርቕ ኩሉ ነገርካ ኣቕኒ እዩ ዘብለኒ ክትገልጽ መዓት ኢኻ መኽሰበይ እዚ እሞ ኣየናይ ኮይኑ ኢልኪ እኺ ዘይከምቲ ዝተሰማዓካ ምዝራብ እዩ። ኣነ ኸዓ ዝተሰማዓኒ የገሊጸ ንዓኻ ስለ ትኽእሎ ቀሊል ኮይኑ ይስማዓካ ኣሎ። ኣነ ከምዚ ከማኻ ገላጺት እንተዝኸውን ፍቕርና ኣብ ዝለዓለ ደረጃ ምበጽሐ እንታይ ደኣ ኾንኪ ተካብድዮ ማዕርሁ እንድኡ እኮ ድኽምቲ ይኮንክን ዝተሰማዓኪ ትገልጺ ኢኺ ልዕሊ ዝኾነ ነገር ግን ንስኺ ብዙሕ መዓልቲ ብተግባር ክትዛረቢ ነብስኺ ባዕሉ ፍቕሪ ክገልጽ ከሎ ጽቡቕ ገይሩ እዩ ዝርዳኣኒ። ኣነኸ ብኸምዚታት ከም ዝቐንእ ትፈልጥ ዲኺ ክሕፅረልኪ ንዓኺ ዘይርዳእኪ ብዙሕ ብልጫ እዩ ዘለኪ ከማኻ ግን ኣይኮንኩን። ንስኻ ደኣ እኮ ነዛ ነፍሰይ ክሳብ ኣነ ዝጋግያን ዝጥራጥረላን ኢኻ ትገልጻ እውን ድዒ ሓቂ ሓየሽ ፍቕሪ ክትገልጽ ከለኻ ኣዝየ ዝሕጐስ ኣብ ውሽጠይ ፍልይ ዝበለ ስምዒት እዩ ዝስማዓኒ። ቅድሚ ትማሊ ዘይተነገርክዎ ትማሊ ይንገሮ ትማሊ ዘይተነገርክዎ ድማ ሎሚ ሰምዖ ኩሉ ግዜ ሓድሽ ገለጻታት ኢኻ ትጥቀም እና ሓንሳብስ ረ እጠራጠሬ ዋ ይሄዳ ትጠራጠሪ እንድዒ ከምዚ ህይወትስ ብሓቂ ድዩ ክቕጽል እየ ዝብል ኣይተሓዘለይ ከምዚ ምሻለካ ነገራት ናብ ፍጹምነት ይቐርቡ እንተልዮምስ ትጠራጠር ከምዚ ተረዲአኪ ብዕንቆት ዝተሰማዓና ዘበለ ምግላጽ ስለ ዘይለመድና ይኽብደና እዩ። እዚ ኽብደት ሽዑ ናብ ካልእ ሓሳብ ይወስደና እወ በቃ ከምኡታት ኣላ መኽሰብ ሽኮር ኣነ ዳ እሞ ንፍቕርኺ ጌና ርብዒ ዝገለጽኮ ኾይኑ ኸማን ዘይስማዓኒ ኣቲ ንስኺ እኮ ምዃን ደሓን ገዲፍ እየ ኣለኹ ኣወል ጥራይ ከይበዝሓኪ ብምባል ቶማስ ሰሓቐ። ኣርሕስቲ ድማ ፍሽኽ በለት እዊ ኣነ ባዕለይ በል ደስ ዝብለኒ ነገር ክዓጽየ በጃኻ ገለበለኒ ንዘረባይ ኣይትገደሰሉ ክነግረካ እባ ኣታቶሚናተይ ምስ ዋልድ ጽጋዕጋዕ ምባል ጥዕሙ ምዕላል ከኣ በጃኻ ግደፎ ኣነስ እረአና ሓንሳብ ብፈሪሐ ምስ ገሊአን ካባይ ዝበልጻ ኣዋልድ ፍቕሪ ከይሕዘካ ኣነ ኸኣ ብዝኾነ መለክዒ ናይ በይነይ ክትኮነለየ ዝደሊ ስስዕቲ ኸይትብለኒ ምዃን ባህሪ ፍቕሪ እውን ከምኡ ይመስለኒ በቃ ኣብ ትሕቲ ዝኾነ ይኹን ኩነታት ናይ ብሕተ ኢኻ ከምኡ ክትኮነለየ ዝደሊ መኽሰበይ ካባኺ ንላዕሊ ዝደልያን ዝምነያን ጓል የላን ንዓይ እቲ ዝበለጸ ፍቕሪ እዚ ንስኺ ትህብኒ ዘለኽ እዩ። ካባኺ ከይፍለ ቃል ትኹነኒ ፍቕሪ ባዕሉ በይናዊ መብጻዕዓትይኒ እዩ እግበረለይ ቶሚ ብምባል ናብ ሕቕፉ ውድቕ በለት ክኸስሮ ይደልንየይ ዝኣምነለዎ ጽባቐ ከምቲ ዝምነዮ ብፍቕሪ ዝደመቐ ንነፍሰይ ክሰምዓን መስለኒ ዝበለጸ ድሕሪ ኻልኢታት ናይ ቶማስ ቴሌፎን ድምፂ ጽሑፋዊ መልእኽቲ ኣስምዐት። ቶማስ ቴሌፎኑ ኸፊቱ ጽሑፍ ከንብብ ጀመረ። እቲ መልእኽቲ ኣብ ቴሌፎኑ ካብ ዘይተመዝገበ ሓድሽ ቁጽሪ መጺዎ እናንበበን ከሎ ገጹ እስርስር የብር ስለ ዝነበረ ርሕስቲ እውን ኣቓልቦኣ ተሳሕበ ናይ ደሓን ድዩ
ሓተተት ቶማስ ስቂሉ ክሓስብ ጀመረ እንደገና ነታ ቁጽሪ ጥምታ ክዝክራ ግን ኣይከኣለን ርሕስቲ ብኹነታቱ ተሻቐለት እዋ እንታይ ዝብል ጽሑፍ ዲ መጺካ እንታይ ፈሊጠ ኢልክኒ እኺ እዛ ቴሌፎን ከዓ ኣይፈልጣን እየ እስከ ኣብናትካ ኣትውያ ምናልባት ተመዝጊባ ኸይትህሉ ርሕስቲ ኣብ ቴሌፎና ኣትያ ፈተነታ ዝኾነ ለውጢ ግን ኣይተፈጥረን ቶማስ መሊሱ ተገረመ ይቕሬታ ቶማሰይ ክሪኦ ፍቀደኒ ድዩ ሓተተት ርሕስቲ ቶማስ ነታ ቴሌፎን ኣረከባ እሞ ርሕስቲ ነቲ ዝርዝር ዝበዝሖ ጽሑፋዊ መልእኽቲ ኣብ ምንባብ ኣተወት ሃይ ሽኮሪና ቤኪ ይበሃል ብጽባቒኣን በተሓሳስበኣን ብብዙሓት መንእሰያት ክትድነቕን ክትሕተትን እትውዕል ቤኪየ ኣነ ግን ንኸምዚ ከማኻ ዝኣመሰሉ መንእሰያት ከድንቑኒ ንፍቕሪ ክሓቱንን ክሓቶምን ደስ ምበለኒ ብፍላይ ንስኻ ኣይተሓዘለይ ኣዚኻ ኢኻ ሽኮር በቃ ከምቲ ኣሕመም ዘብለኒ መንእሰይ ስምዒታተይ ክገልጽ ምኽኣለይ መቸም ኣቕልል ኣቢልካ ክትሪኦ እትስፎ ንጹርን ሓቅን ምባሃሃል ዝፈቱ ነፃ ጐርዞየ ግዳማዊ ጽባቐ ጥራይ ዘይኮነ ብሉጽ ኣተሓሳስባ ከም ዘለካ ምስ ሰማዕኹ ከዓ እሞ ክነግረካ ይክእልኒ መሊሰ ፍትው ኣቢለካ ኣነ እውን ምሳኻ ጽቡቕ ገይሩ ዘሰማማዓኒ ጠባያትን ኣተሓሳስባታትን ኣይክስእኒ ግዳማዊ ትርኢተይ እሞ ዝረኣየኒ ዘበለን ድዩ ሕመም ዝብለለይ ንስኻ እውን ትምሰጠለይ ትኸውን እምበር ካሕጽረልካ ብዝኾነ ተኣምር ክውንነካየ ፈጣሪ ፍቕሪ ከዓ ይሓግዘኒ ቻው እዊ ኣነ ገለ ክርእየ ቶማስ እንታይ እዙይ ጽሑፋዊ መልእኽቲ ኽተንብብ ዝጸንሐት ርሕስቲ ኣፈ ዓቢሳ ተገረመት እንታይ እሞ ክብል እየ ኣተ መኽሰብ ሕጂ እንድየ ምሳኺ ዝርእዮ ዘለኹ ሕጂ እንድየ ምሳኺ ኣብ ገለ ተላሊኻያ ትኸውን ዝምልከተካ ጥራይ ከም ዘይትገብር ይፈልጥ እየ ኣነ ኾነ ኢለ ገለ መልእኽቲ ዘመሓላለፍ ኩላ ጓላይ ትዝከረንን እያ ስቒልካ ከምዚ ላግጽ ግን እንደዒ ዋላ ኸምኡታት ከዓ ኣይዝክርኒ ኣነ ደኣኮ ቐጻሊ ይብለካ እየ ስቒለ ኮንኩን ዝፈርሕን ዝጠራጠርን ብምባል ብብርቱዕ ሻቕሎት ዓይኑ ጠመተት ድሓን እዚታት ጥራይ ሕጂ ንርስዓዮ ብኸመይ ክንርስዖ ኣይትምልሰላ እንዲኻኸ ብድሕሪ ኣብ ዓራትካ ኮይንካ ክትምልሰላ ደሊኻ ምሽ ምስ በለት ቶማስ መልሲ ናብ መጽሓፍ ኣተወ ርሕስቲ ድማ እናሻዕ ብዕምቈት ተስተንፍስ ይቕሬታ ቤካ ሓፍተይ ኣጋጣሚ ኣብ ኣዝዩ ምውቕን ደስ ዘብል ፍቕርን እየ ዘለኹ መሓዙት ክንከውን ግን ድልየት እዩ ብሩኽ ምሸት ብምባል ኣሕጺሩ መለሰላ እንቋዕ ብሓዳር ዝተጾመድኪ ኣይበልካኒ ካብ ክልቴና ኣፍቀርትኻ ትመርጽ ህይወት ምንባር ብዓብዩ ምርጫ እዩ እንታይ ግድኻ ከም ዝዕወት ርግጸኛ እየ ቅኒልካ ኣብ ሕቑፈይ ኣለኻ ደፋር ከይትብለኒ እኳ ደኣ ኣዝየ ርህርህትን ሕያወይትን እየ ነዚ ጽሑፋዊ ምልልስ ዝረኣየት ርሕስቲ ልባኽቱ ተፍደለየት ኣዒንታ ድረቑ ጽርጽር በሉ በቃ ድሮ ባዕልኻ ቦታ ክትባ ደሊኻ ምሽ ተረዲእኒ ንምሕዝነት ከንታይ ኣድልየትካ ኣብ ከምዚ ደረጃ ዘላ ጓል ንምሕዝነት ተድልየካ መልሰለይ ርሕስቲ ነደረት ርሕስቲ ኣይተታወኹሞ ሓደ ነገር ክነግረክ እየ ንሰባት እንድሕር ተሃላሊኽካዮም ኣይጐድፉኻን እዮም እሞ ኸኣ ብጉዳይ ፍቕሪ ሓንሳብ ስለ ኣብ ዘውፅት ህልኽያ ከተስዕብ ነዚ ኸምዚ ጉዳይ ከዓ ከምዛ ዝበልኩኽያ መድሃኒታ ብልዙብ ኣገባብ ይሓይሽ ብምባል ክረዳእ ፈተነ ርሕስቲ ግን ጌና ኣብ ሻቕሎት ነበረት ይጥምታ ትጥምቶ እምብራነስ ምደለኹ ብስዕመትኪ ክሕንቅቕ ተጻራሪ ምልኣት ልብሞ ከመይ ክብድሆ ድሕሪ ደቓይቕ ቴሌፎን ቶማስ ድምፂ ደወላ ስምዐት ሄሎ ቶማስ ብርኽቲ ደወለት ቶማስ ምዃኑ ስመይ እውን ትፈልጢ ኢኺ ኣነስ በለይ ቴሌፎን ተጋጊኺ ኸይትኾን እየ ክብለካ ሓሲበ ነይረ ረኸም እዩ መሲልኒ ከምኡ ክኾነለይ እውን ደለየ ዘጋግየነ ነገር የለን ናባኻ ናብ ቶማስ እየ ደስ ዝብለኒ መልእኽቲ ሰዲደ ክሪኤካ እንከለኹ ዝኾነ እንኳ ኣይትርየኒ ሕጂ እውን ከዘራርበካ ዓቕሚ የብለይን ይቕሬታ የፍቅረካ እየ ኣብ ዝቕጽር ርክብ ከዓ ኣምላኽ ይሓግዘኒ ብምባል ብርኽቲ ቴሌፎን ዓፀወት ፍቕሪዩ ትብሊ መዓስኪ ሒደዮ ካብ ውሽጠይ ዝድብል ክዳሓግዘኒ ናፍቆ
كسو حابيرنا تفقري كان زانا كلتنا مخوانتا أبينا أبز قصال جزية هندبتن ببزحن فقراوي حطوطاتن سمعتاوي مجلسيتاتن زسمعن زنببن توماس كل نجر دنصو بالون أب أزيمو قر فقرة سلزنبرة كال زتموتن زدولينا ينبرون أبلع رحستي أفكاريتو وترو زدمص أوي زجلس أنا جرن تدعنيرو مخصبي أنا بأخن بفقر خن عقوبة نسخي بك أنا عايز تفتر كيواني غي فتاري مسجن مع غني فتير لي زبلين يرون أزي إن خوني أو مونغوغن كال أقنتات كأتا فترة وداي بكي ما مقحو فوخي كنا برز دلي وشطيش ملؤنت توماس مسرحستي أفكاريتو خرغب كله أي كم قدمون زن مبالا بزيحو كقسنن كم تقدمو رجيو كعللنا يكعلن رحستي نزي حدش باري توماس صبغيرا تردعتهم انتي تخون لخا توماس دحاني رحستي فزي زمش هو فزي سكات راي يلا خانك أمبر بدحري يستفتر حدش نجر انتي يالو مسج متي كاديو رحستي حتى حتتت مس رحستي انكلو طراي زي كوني عبينو انكلوون بزحي صحفاوي ملختن دولن زمصو توماس انتي كم سبل حربتهم انت نجر تحرق يا زخون حدش كم زي اللي انت قلت اخا نرحستي خحب ايدلين حصوت ابانا افقرات ترجم يبلان ابتحت زخون يخون كنت حق طراي كنساس لنا زبل مبصعي زلوم نزيت حيسو خمي غير يحسو كل نجرا شجرو أمود أتا أتحقق نجرا والسنة نجرا دما رحستي بزسمعتو سنبرة نقايتن نذي زرعية توماس بخادو نخلو نجر دماسي سيو أبزبل رديت بصحين رحستي سقيل كبا نجرا تيتكبا بديو كل نجر أبزبط صحية بلون كم قدمي يزلو أنا مش دقاقي منات كي بلك لخو هو انت هيدا أختب لني نقصي اسكومي خاختب لنا تخيل ازي اتقد فكاي تمثلني كم تيزبلوتون تخوينو نسخاون ريخا ايك تقلفانيخا شعو انا نفقران انتي نخون بقى حجب عنتو بيك حزنلو زلاني اوي اني رحستي مرار اخي ودقت ناي توماس تليفون دمص دول اسمعت هلو برختي توماس ناي صباح فقري ناي دحر صباح كبر بعل بيتي كما يقنيخا هو اتقال بجاخ با محرني سلام كتبني اي تخيلن سلام زقليل كباي كأمو ايكون السلام اب عالم تمني خيون استمقير كيون زي تفلت سلامن عبيتن زمولو فقري كاريكاي نعقب داها فقري علمي مسخا كوينه استمقراي بات بلن زلا او هرفان كاخويني واتحبتي مونتاي دي زبلك زلخو اذا تبليو زلخ فقري رخيبو يويه دحر حجي زخونه قال توساخي ايدليننيو بقى يقني لي حجي كدفني بلدحان بفقري انت زي سعرك انا يكون نصبغ نجر من مكحخا دسي زبلني اي تحزن لي بزخونه بروخ مشات مسيسي مسبله مساجك سدلكاي ቋንቋ ፍቅሪ ሰሚዕኻ ተሓጒስካ ክትደቅስ ኣለካ ዝያዳ ሚልዮን ቻው ቴሌፎን ቤት ከም ዝተዓጽወት ቶማስ ውን ቴሌፎኑ ካብ እዝኑ ምሳውረዳ ረሕስቲ ጥምታ በሎቶ ንሱ ውን ጠመታ ረሕስቲ ቴሌፎን ቶማስ መንጢላ ነቲ ዝተመልአ ድምፂ ደወል ሰማዕቶ ከመይ ተወልዒንሎ ክነግረካ ይክእልኒ ንስኻ ግን ደሓን መሊሰ ምሳኻ ተወሳኺ ዘይድሊ ዝርርብ ከይፈጥር ፈሪሕ እምበር ቴሌፎን መንጢልኪ ኣብ ዋርድያ ይመፂኒ ጸኒሑ والتا سدي اوف بعنتو بو انا دخل كخونلي اويناتي عدلس بقى رخبامو قليلكا خطقبص افتن اي رخباني ايدلينني فقري اواقع داغا خطو ايدلني رحستي زي طباي كدو تمصلخ حقي انا خمزي ايفلطكني انا خمزي فلطكني وا اتا انا خمزي فلطكني دي خزبلكا وي انا درو بهاري كخدو دليو بقى أدرو أبركتو تصالي جميركا لبخا خطرحقني كل ما يصنح دحن نمنتاي نزاقوال أب إذنا زي عتخايا نمنتاي دليتا خساب تبل سقيلكا سميع خايا كنا تاتان ختفلت ملس هلي رحستي عقرقر فترات رحستي أنا صوار مستو عليت
معديت ننجرات بعمقات تمرمر مخانك يزفلت لو مجن دحن ازي مو يصنح بقى انت تجاجي قريتا كاب حج جن زخونه دولا يقبلني صحفاو ملእختون حماق يكون صبوق مرسكاب مهاب كقطبه نسخ تصوليه زبلخ يجبر مبصعاتي سلا مبصعات ጥራይ ዘይኮነ ካብዚ ዘለኒ ፍቅርን ላዕሉን አይደለኒ በጃኺ ንስኺ ብዘይከውን ነገር ነፍስኺ ተሰይ ብምባል ዓይና ጠመታ ነታ ጓል ፈሊጠ ያለኹ እንተሪኢኻያ ኣይኮነን ንስኻ ኣነ ኸማን ኣይምገደፍኳን ብዘይ ቀል ዓለም ኣዝያ ጽብቕትያ ኣብዚ ከተማ ከም ኣጓል የላን እንታይ ግድኻ ከተስሕተከ ኣብ ፍቕራ ከም ትወድቕ ርግፀኛየ እዚታትዩ ኸኣ ዘፍርሐንን ዘሻቕለንን ዘሎ ንዓኻ ክላለየካ ይነበረንን ብምባል ናብ ሕቕፉ ውድቕ በለት ኣወዳድቓ ዕቑባት ሓትት ዘላም ሰላሞ ቶማስ በቲ ኩነታት ተገረመ ኣፍቃሪቱ ከምኡ ዓይነት ፍጻመ ክተርኢ ምኽኣላ ካብ ውሽጡ ደንገጸን ሓለየላን ኣብ ከምዚ ኩነታት እንከለዉ ጽሑፋዊ መልእኽቲ ክመጽእ ጀመረ መልሲ ግን የለን ቶማስ ካብ ኣፍቃሪቱ ርሕስቲ ምስ ተፈልየውን ቀጸለ ሕጂ እውን መልሲ መሃብ የለን እንደገና ድምፂ ደወል ተሰምዐ ቶማስ ጻውዒት ኣይቅበልን ይደጋገም ንናይ ጻውዒት ድምፂ ኣትሒቱ ጉዳያቱ ጥራይ ይገብር ምስ ኣፍቃሪቱ እንከሎ ኣብ ዝቐጸለ ግዜ እውን ተመሳሳሊ ፈተነታት ገጠሞ ኣብዚ እውን ሓድሽ ባህሪ ቶማስ ኣይተንጸባረቐን ብዙሕ መዓልቲ ንተግባራት ቶማስ ተዓዘበት ርሕስቲ ኣፍቃሪቱ ናብ ቶማስ ቅርበለት እሞ በኣዳው ሒዛ ከተዘራርቦ ጀመረት ቶማሰይ ርሕስቲ ጠምተን እሞ ኣሕፅራ ቢለ ሓደ ነገር ክነግረካየ እንታይ ትብለኒ ኸኣ ንዓኻ ይምልከት ብዝኾነ እዛ ክትርውለልካ ክትፈታተነካ ዝቐነየት ጓል መሓዘያ ኣብ ፈተነ ክነእትወካ ምኽኣልና ትቕየመልናን ተሓርቕን ኣይመስለንን ባይበልካ ኣባኻ ዘለኒ ፍቕሪ መሊሱ ብዕጽብታት ወሲኹሎ ምስ በለት ቶማስ ፈሺኽ ብምባል ንላዕሊ አንቃዕረሮ እሞ ኩሉ ነገራት ትረድኦ ምስ መሓዝኣ ዝወደብኦ ምዃኑ እውን ፈለጠ ርሕስቲ ናተይ ኣብ ዝተፈላለየ ፈተነታት ተዓዊቱ ዝሓርቕ ሰብ ርየ ኣይፈልጥኒ ስለዚ ኣብ ፈተና ክዕወት ምኽኣለይ ኣብ እምነትን ፍቕርን ክዕወት ምኽኣለይ ክሕጐስ ጥራይ ዘለኒ ምስ በለ ርሕስቲ ሓቒፋ ሰዓመቶ ናብቲ ምስ መሓዝኣ ዘዳለውኦ ናይ ፍቕርን እምነትን ህያብ ዝቕበለሉ ቦታ እውን ወሰደቶ ቶማስ ህያብ ተቐቢሉ ኣዒንቱ ሰማ በለን እሞ ንስለ ነፍሱ ንስለ ፍቕሩን እምነቱን ዓዊሉ የውሃና በለ ውሽጣዊ መልእኽቲ ድማ ተሰምዖ